بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ትሕዝቶና ናይ ተውሒድ ንዑ ኢና ንርኢ ዘለና። ሎሚ ድማኒ ኣገዳስን ወቕታውን ኩላ ግዜ ዘድልየና ዝኾነ ኣገዳሲ ትምህርቲ ክንርኢ ኢና ማለት እዩ። እዚ ጉዳይ እዚ ምስ ናይ ተውሒድ ኣስተምህሮ ዝተተሓዘ እዩ። ምኽንያቱ ናብ ሽርክ ዘምርሕ ጉዳያት ምስኡ ዝተተሓዘ ስለ ዘሎ፣ ብዛዕባ እዚ ጉዳይ እዚ ብሕጽር ዝበለ፣ ጥቕልል ዝበለ ክንርኢ ኢና። ሎሚ ንዛረበሉ ብዛዕባ ሩቕያ እዩ። ክቡራት ኣሕዋት፣ ሩቓ ይበሃል። ሩቓ ተይልና ጀምዒ ሩቕያ እዩ። ሩቕያ ሓንቲኣ፣ ሩቓ ተይልና፣ ያዕኒ፣ ብብዝሒ፣ ናይ ሩቕያ፣ ክባዛሕ እንከሎ ብቋንቋ ናይ ዓረብ ሩቓ ይበሃል ማለት እዩ። እንታይ እዩ እዚ ሩቕያ? ኣልዓውዝ ኣለቲ የርቂ ቢሃ ሳሒቡል ኣፋ። ንሓደ ኣብ ሕማም ዘሎ ሰብ ዱዓ ትገብረሉ፣ ናብ ረቢ ትዕቆበሉ፣ እዚ ሩቕያ ይበሃል ማለት እዩ። ጠብዓን ኣብ ገለገለ ዓዛኢም ይብልዎ፣ ሩቕያ ይበሃል። ጠብዓን ሰራዕ ዘለዎ ድሕምም፣ ደውድቕ ናይ ሕማም ዘለዎ ይኹን፣ ካሊእ እውን ብርቱዕ ረስኒ ዘለዎ ይኹን፣ ከምኡ እውን ዝኾነ ይኹን፣ ሕማማት ዘለካ ብዱዓ ጌርካ፣ ብቁርኣን ጌርካ፣ ዱዓ ክትገብረሉ እንከለኻ ንሓደ ዝሓመመ ሰብ ሩቕያ ይበሃል ማለት እዩ። ኣንዋዕሃ ወሑክም ኩሉ ኖዕ። እምበኣረይ እንታይ ዓይነታት ኣሎ ናይ ሩቕያ? ውሳኔኡ ኸ ሕኩም ናቱ ኸ እንታይ እዩ ንዝብል፣ ኣወለን እቲ ሩቕያ ቀዳማይ እንታይ ኣለና? እቲ መሽሩዕ ዝኾነ፣ መሽሩዕ ፍቁድ ዝኾነ ኣብ እስልምና ሩቕያ ኣለና። እንታይ እቲ ፍቁድ? ኻሊ ሚነ ሽርክ፣ ሽርክ ነገር፣ ሽርክ ዘብኡ ዘይብሉ፣ ነቲ ሓሚሙ ዘሎ ክትቀርኣሉ ሸይ ሚነል ቁርኣን፣ ቁርኣን ትቐርኣሉ፣ ከምኡ ድማኒ ኣው ዩዓዊዝ ቢኣስማኢላሂ ወሲፋቲሂ፣ በቲ ኣስማት ናይ ረቢ፣ በቲ ሲፋት ናይ ረቢ፣ ያ ረሒም ኣሽፊሂ፣ ያ ራሕማን እንዳበልካ ዱዓ እንዳገበርካ ነቲ ሓሚሙ ዘሎ ሩቕያ ክትገብረሉ፣ ፈሃዛ ሙባሕ፣ እዚ እቲ ፍቁድ ዝኾነ ማለት እዩ። ሕጂ እንታይ ኮይና ኣላ ማለት እዩ? ጽርይቲ እያ፣ ወላ ሓንቲ፣ ናይ ሽርክ ነገር ዘይኣተዎ፣ ብቐጥታ ቁርኣን እንዳቐራእካ፣ ዱዓ እንዳገበርካ፣ ብኣስማት ናይ ረብን ብሲፋት ናይ ረብን ጌርካ ነዚ ሕሙም እዚ ኣሕውዮ እንዳበልካ ዱዓ ትገብረሉ ማለት እዩ። እዚ እቲ ፍቁድ፣ ምኽንያቱ ኣነቢ ዓለይሂ ሰላቱ ወሰላም ቀድ ረቃ ነፍሰሁ፣ ባዕሎም ኣነቢ ዓለይሂ ሰላቱ ወሰላም ንነፍሶም ሩቕያ ይገብሩ ነይሮም። ወገይረሁ፣ ከምኡ እውን ንኻልኦት እውን ሩቕያ ይገብሩሎም ነይሮም ኣነቢ ዓለይሂ ሰላቱ ወሰላም። ወኣመራ ቢሩቃ ወኣጃዘሃ፣ ኣብ ገለገለ ኣፍቂዶሞ፣ ኣብ ገለገለ ድማ ኣዚዞም ኣነቢ ዓለይሂ ሰላቱ ወሰላም። ሰሓቢ ጀሊል ኣብ ሪዋየት ሙስሊም ኣለና፣ ዓውፍ እብኒ ማሊክ ዝተባሃለ ንረሱል ዓለይሂ ሰላቱ ወሰላም እንታይ ይብሎም? ኩና ነርቂ ፊል ጃሂልያ፣ እስልምና ቅድሚ ምምጽኡሲ ሩቕያ ነይሩና ኣብቲ ናይ ግዜ ጅሁል ዝግበር ዝነበረ ይብሎም። ፈቁልና ያ ረሱለላህ ከይፈ ተራ ፊ ዛሊክ፣ እዚ ንገብሮ ዝነበርናስ ከመይ ትርእይዎ ኢሉ ንረሱል ዓለይሂ ሰላቱ ወሰላም ይሓቶም። ኣነቢ ዓለይሂ ሰላቱ ወሰላም እንታይ ኢሎሞ? እዕሩዱ ዓለየ ሩቃኩም፣ እስከ እቲ ሩቕያ ትገብርሉ ዝነበርኩም ኣገባብ፣ እቲ ትብልዎ ዝነበርኩም፣ እቲ ትቐርዎ ዝነበርኩም፣ ኣርእዩኒ ኢኹም ኢሎሞም ኣነቢ ዓለይሂ ሰላቱ ወሰላም። ላ ባእሰ ቢሩቃ፣ ሩቕያ ክትገብር ጸገም የብሉን። ማ ለም የኩን ፊሂ ሽርክ፣ ጥራሕ ሽርኪ ኣይሃልዎ ኢሎም ኣነቢ ዓለይሂ ሰላቱ ወሰላም። ስለዚ ሩቕያ ክትገብር ካብ ሽርኪ ነጻ ዝኾነ ኣዝካር ጌርካ፣ ቁርኣን እንዳቀራእካ፣ ዱዓ እንዳገበርካ፣ እዚ እቲ ፍቁድ ዝኾነ እዩ። ነቢ ዓለይሂ ሰላቱ ወሰላም ላ ባእሰ ቢሩቃ ማ ለም የኩን ፊሂ ሽርክ ኢሎም። እዚ ኣብ ሪዋየት ሙስሊም ዘሎ ማለት እዩ። ክቡራት ኣሕዋት፣ መስፈርቲ ወይ ሽሩጥ ናይ ሩቕያ እንታይ እዩ እንተ ደኣ ኢልካ፣ ኢነ ሊሩቕያ ኣልመሽሩዓ ሽሩጠን ዘከረሃ ኣህለል ዕልም። ኣህለል ዕልም እቲ ሩቕያ ዝግበር ዝነበረ ኣብ ግዜ ረሱል፣ ንረሱል ዓለይሂ ሰላቱ ወሰላም እውን እቶም ዝገብሩ ዝነበሩ ምስ ኣርኣይዎም፣ ነዚ ኩሉ እዚ ምስ ረኣዩ፣ እምበኣረይ እዚ ሩቕያ እዚ ብኸምዚ ዓይነት ኣገባብ ክኸውን ኣለዎ። እቲ ሩቕያ ቅኑዕ እዩ ክንብሎ እንተ ደኣ ኮይንና፣ እዚ መስፈርቲ እዚ ከማልእ ኣለዎ ይብሉ ማለት እዮም። ጠብዓን ኢጅማዕ ኣህልል ዕልም ዓላ ጀዋዝ ሩቕያ፣ ኢጅማዕ ገይሮም እዮም፣ የጁዝ ሩቕያ፣ ንሓደ ዝሓመመ ሰብ ሩቕያ ክትገብረሉ ብሰለስተ ሽሩጥ ይብሉ ማለት እዮም። ቅድመ ኩነት ክማልኣ ዘለወን። ቀዳመይቲ፣ ኣን የኩነ ቢከላሚላህ ኣው ቢኣስማኢላህ ወሲፋቲሂ ኣው ልኣድዕየ ነበውያ። ቁርኣን እንዳቀራእካ፣ ኣስማት ናይ ረቢ፣ ሲፋት ናይ ረቢ እንዳዘከርካ፣ ከምኡ እውን ካብቲ ዱዓታት ናይ ረሱል ሰለላሁ ዐለይሂ ወሰለም ዝገብርዎ ዝነበሩ ብኡ እንዳገበርካ ሩቕያ ክትገብር፣ እዚ ሓደ ካብቲ መስፈርቲ ናይ ቅኑዕ ሩቕያ እዩ ማለት እዩ። ከምኡ እውን እንታይ ይብሉ? ኣን ተኩነ ቢሊሳን ልዓረቢይ ወማ ዩዕረፉ ማዕናህ። ብቋንቋ ናይ ዓረብ ክኸውን ይብሉ፣ ወይ ድማኒ ፍሉጥ ዝኾነ ድኾነ ነገርሲ ኣብቲ ትብሎ ዘለኻ ዝተሓዋወሰ ነገር ክህልዎ የብሉን። ምኽንያቱ እቲ ሩቕያ ዝገብር ሕጂ ክንሪኦ ኢና፣ እንታይ ክኸውን ኣለዎ ማለት እዩ? ግልፂ ዝኾነ፣ ኣላሁመ ኣንተ ሻፊ ላ ሽፋእ ኢላ ሽፋኡክ ፈሽፊሂ ሽፋኣን ላ ዩቃዲሩ ሰቀማ፣ ዋድሕ ዝኾነ ኣድዕያ፣ ያዕኒ ኣቀራርኣ ከምቲ ግቡእ ገይሩ ዝኾነ ይኹን ክሕውሰሉ የብሉን ማለት እዩ። ዩዕረፍ ማዕናሁ፣ እቲ ማዕና ናቱ ዝፍለጥ፣ ያ ረብ ኣሕውዮ፣ ያ ረብ ብጀካኻ ሽፋእ ዘውርድ የለን እንዳበልካ ዱዓ ትገብረሉ፣ ቱፍቱፍ ትብለሉ ማለት እዩ። ሳልሳይ ካብቲ መስፈርቲ ማለት እዩ፣ ኣን ያዕተቂደ ልኢንሳን ኣነ ሩቃ ላ ቱኣሲሩ ቢዛቲሃ። ክፈልጥ ኣለዎ እቲ ሩቕያ ዝገብር፣ እቲ ሩቕያ ንሱ ሰበብ ደኣ እምበሪ ባዕሉ ኣይኮነን፣ ያዕኒ ለውጢ ዘምጽኣልካ ዘሎ፣ ተእሲር ዝገብር። በል ቢተቅዲር ላሂ ተዓላ፣ ረበል ዓለሚን ሕወይ ተይልዎ ይሓዊ እምበር፣ እዛ ዝብላ ዘለኹ ንሳ ኣይኮነትን እታ ተሕውዮ ዘላ። እምበኣረይ እዚኢታት እንተ ደኣ ኣማሊእካ ሩቕያ ክትገብር እንከለኻ፣ ብኢዝኒላሂ ተዓላ ዩሽፈ ልመሪድ ማለት እዩ። ከመይ ዝበለ ኣገባብ ጌርካ ኸ ሩቕያ ትገብር? ኣን የቅረኣ ልኣያት ልቁርኣንያ ኣው ልኣድዕየ ነበውያ ኣልዋሪዳ፣ ተን ቁርኣን ወይ ድማኒ ኣብ ሱነት ነቢ ዓለይሂ ሰላቱ ወሰላም ብዛዕባ ናይ ሕማም ንዝሓመመ ሰብ እንታይ ከመይ ጌርካ ዱዓ ትገብረሉ፣ እዚአን እንዳቀራእካ፣ ወየምሳሕ ዓላ ነፍሲሂ ኣው ዓላ ልመሪድ፣ ንስኻ እንተ ደኣ ተጸላእካ እንተ ደኣ ኮይኑ ኣብ ተጸሊኡካ ደሎ እንዳደረዝካ ብኣካላትካ፣ ወይ ድማ ነተጸሊእዎ ደሎ ድማ እንዳደረዝካሉ ዱዓ እንዳገበርካ፣ በዚ ኣገባብ እዚ ሩቕያ ትገብር ማለት እዩ። ከማ ጃኣ ፊ ሓዲስ ዓኢሻ፣ ኣብ ሓዲስ ዓኢሻ እዚ ኣብ ሪዋየት ልቡኻሪ ዘሎ ማለት እዩ። እንታይ ይብላ? ኣነ ነቢየ ሰለላሁ ዐለይሂ ወሰለም ካነ ዩዓውዙ ባዕደ ኣህለሁ ወየምሰሑ ብየዲሂ ኣልዩምና። ነቶም ቤተሰቦም፣ ካብ ቤተሰቦም ዱዓ፣ ያዕኒ ሩቕያ ይገብርሎም ነይሮም፣ ተዓውዝ ይገብርሎም ነይሮም። ተዓውዝ ማለት እኮ እዩ ሩቕያ፣ ናብ ረቢ ምዕቋብ ማለት እዩ። ያ ረብ፣ ናባኻ ንዕቆብ ኣለና፣ እዚ ሕሙምና ናባኻ ነዕቁቦ ኣለና፣ ካብ ኩሉ ሸሪ ሓልዎ ኢኻ ትብል ዘለኻ። ሕጂ ከምዚ ተዓውዝ ክገብሩ ከለዉ ነቢ ዓለይሂ ሰላቱ ወሰላም ንስድርኦም እንታይ ይገብርሎም ነይሮም? ብየማናይ ኢዶም ገይሮም ይደርዝዎም ነይሮም፣ ነቶም ዝሓመሙ ካብ ቤተሰቦም ማለት እዮም። ወየቁል፣ ካብቲ ዝብልዎ ዝነበሩ ኣነቢ ዓለይሂ ሰላቱ ወሰላም ሩቕያ ክገብሩ ከለዉ፣ ኣላሁመ ረበ ናስ ኣዝሂብ ልባእስ ወሽፊሂ ኣንተ ሻፊ ላ ሽፋኣ ኢላ ሽፋኡክ፣ ላ ሽፋኣ ኢላ ሽፋኡክ ሽፋኣን ላ ዩቃዲሩ ሰቀማ ኢሎም እዚ ዓይነት እዚ ዱዓ ይገብርሉ ነይሮም። እስኻ ኢኻ ረቡ ናስ፣ ዋና ናይ ደቂ ሰባት ንስኻ ኢኻ፣ ኩሉ ካብ ኢድካ ድወጽእ የለን። ኣዝሂብ ልባእስ፣ እዚ ሽግር እዚ ቀንጥጠልና፣ ኣርሕቆ። ወሽፊሂ፣ ኣሕውየልና ንዝሓመመ። ኣንተ ሻፊ፣ ንስኻ ኢኻ ትሐዊ። ላ ሽፋኣ ኢላ ሽፋኡክ፣ ንስኻ ሕወይ ዝበልካዮ፣ ንስኻ መድሃኒት ዝገበርካዮ ተዘይኮይኑ ካሊእ መድሃኒት ዝኸውን ኣሎ? ሽፋእን ላ ዩቃዲሩ ሰቀማ፣ ሕማም ዝኾነ ይኹን ኣበር ደየትርፍ ጌርካ ኩሉ ቀንጥጠሉ፣ ኩሉ ኣሕውየሉ ዝብል ዱዓ ዘለዎ እዩ ማለት እዩ። ከምዚ ኢሎም ወይ ድማኒ እዚ ምስ በልካ የንፉስ ዓላ መውዲዕ ልኣለም፣ ኣብታ ትሕሞ ዘላ፣ ያዕኒ ትንፋስ ዘለዎ ትፍቱፍ ትብለሉ ማለት እዩ። أو العضو المريض بدون مسح፣ ወይ እንዳደረስካ ወይ ድማ ብኡ ከለኻ ቱፍቱፍ ትብሎ ማለት እዩ። ከምዚ እንዳገበርካ እቲ ዝቐራእካዮ ኣብኡ ኡፍ እንዳበልካ ትቐርኣሉ ማለት እዩ። እዚ እቲ ሩቅያ ምሽሩዕ ዝኾነ ማለት እዩ። ክቡራት ኣሕዋት፣ ሩቅያ ኣለና መምኑዕ ዝኾነ፣ ክልኩል ዝኾነ። እንታይ እዩ እዚ ክልኩል እንተ ደኣ ኢልካ፣ وهي ما اشتمل على الشرك፣ ሽርክ ዝሓዘ ነገር፣ التي يستعان فيها بغير الله፣ ንረቢ ገዲፍካ ንኻልኦት እንዳጸዋዕካ፣ ወይ ናይ ኣጅናን ይኹን፣ نسأل الله السلامة والعافية፣ ወይ ድማ ናይ ዝኾነ መኽሉቅ እንዳጸዋዕካ፣ ወይ ብኦም እንዳተሓገዝካ፣ ወይ ብኦም እንዳተዓቆብካ ክትገብሮ፣ እዚ ካብቲ መምኑዕ ዝኾነ እዩ ማለት እዩ። ከምዚ ብኣስማት ናይ ኣጅናን፣ ብኣስማት ናይ መላኢካ፣ ወይ ብኣስማት ናይ ኣንብያ ናይ ሳሊሒን እንዳጸዋዕካ ክትገብር፣ እዚ እቲ ክልኩል ዝኾነ ማለት እዩ። فهذا دعاء لغير الله وهو شرك أكبر። ንዘይረቢ ትጽውዕ ኣለኻ፣ ናብ ዘይረቢ ትዕቆብ ኣለኻ ማለት እዩ። እዚ ኸኣ እቲ ሽርክ ኣክበር ዝበሃል ማለት እዩ። أما إن كان بغير اللسان العربي أو بما لا يعرف معناه፣ ብቋንቋ ናይ ዓረብ ከምዚ ሕጂ እቲ ዱዓ ዝኾነ ዋድሕ፣ ወይ ድማ ካሊእ ቋንቋ እውን እንተኾነ ግልጺ ዝኾነ፣ ሕሙምና ኣሕውየልና፣ እስኻ ኢኻ እተሕዊ፣ ብጀካ ናትካ መድሃኒት ካሊእ መድሃኒት የለን፣ ያ ረቢ እንዳበልካ ንረቢ ትልምን ማለት እዩ። እዘን ደይፍለጥ ቃላት ደለዎ እንተ ደኣ ኮይኑ ግን፣ ይኽሻ ገለገለ ኩፍር ደለዎ፣ ገለገለ ሽርክ ዘለዎ ከይከውን ክትጥንቀቕ ኣለካ። ስለዚ ሩቅያ ክትገብር እንከለኻ ወይ ሩቅያ ዝገብሩ ክትርኢ እንከለኻ ጥንቁቕ ክትከውን ኣለካ። ዝኾነ ይኹን ሽርክ ዘለዎ ካብ ሽርክ ክትርሕቕ እዩ ዘለካ። ምኽንያቱ ጥዕና ረኺብካ ሽርክ እንተ ደኣ ወዲቕካ፣ እዚ እቲ ዝበኣሰ ዝዓበየ ሕማም እዩ ማለት እዩ። ኢዘን ኣብዚ እንታይ ክንሕብር ንደሊ? ورد عن الرسول صلى الله عليه وسلم أنه رقى ناسا من أهل بيته፣ ካብ ቤተሰቦም ነቢ عليه الصلاة والسلام ሩቅያ ይገብርሎም ነይሮም። ومن أصحابه፣ ንሰሓባ እውን ይገብርሎም ነይሮም። ورقاه جبريل፣ ንረሱል صلى الله عليه وسلم እውን ጅብሪል عليه السلام ሩቅያ ገይሩሎም። ورقى عليه الصلاة والسلام نفسه፣ ነቢ عليه الصلاة والسلام እውን ንነፍሶም እውን ሩቅያ ይገብሩ ነይሮም። እዚ ኩሉ እዚ ኣገባብ ፍቑድ ዝኾነ ማለት እዩ። لكن أن يطلب الإنسان من غيره أن يرقيه فهذا ينافي كمال التوحيد أو كمال التوكل። ሩቅያ እንዶ ግበረለይ፣ ሓሚመ እየ ደለኹ እንዳበልካ ንሰብ ክትልምን ግን ከማል ተወኩል፣ ምኽንያቱ وعلى الله فتوكلوا፣ ናብ ረቢ ተወከል። ኢዘን ግበሩለይ ክትብል ግን እዚ ነቲ ምሉእነት ናይ ተወኩል ደጉድል እዩ ማለት እዩ። ምኽንያቱ حاجة إلى الناس፣ ንሰብ ክትልምን፣ ናብ ሰብ ክትወድቕ፣ እዚ ጽሉእ ዝኾነ እዩ ማለት እዩ። وإن كان جائزا في نفسه፣ እወ ሓግዙኒ ሓሚመ እየ ዘለኹ ከምዚኣ ክትብል ፍቑድ ወላ እንተኾነ፣ እቲ ዝበለጸ ግን كمال التوحيد، كمال التوكل على الله ግን ተገደፍካዮ ተደይበልካ ይሓይሽ። ባዕሉ መጺኡ ግን እቲ ሰብ ባዕሉ ሩቅያ እንተ ደኣ ገይሩልካ ግን ጸገም የብሉን። ኣማ ክትልምን ግን እንታይ ይብሉ ዑለማ? ካብዚ ሓዲስ ናይ ረሱል عليه الصلاة والسلام ዝበልዎ ካብኡ ትወጽእ ኣለኻ። ምኽንያቱ 70,000 ጀና ዝኣትዉ ኣለዉ፣ 70,000 ዝኾኑ ብደይ ሕሳብ ብደይ ጸብጻብ ንጀና ዝኣትዉ ኣለዉ ምስ በሉ ኣነቢ عليه الصلاة والسلام እንታይ ኢሎም? هم الذين لا يسترقون ولا يتطيرون ولا يكتوون وعلى ربهم يتوكلون ኢሎም። ርኢኻ? الذين لا يسترقون፣ በጃኹም ቅርኡለይ እንዶ ደይብሉ፣ ንኻሊእ ዘይልምን ማለት እዩ። لا يسترقون أي لا يطلبون الرقية من غيرهم ማለት እዩ። ኢዘን እቲ ሩቅያ ባዕሉ መጺኡ ሰብ እንተ ደኣ ገይሩልካ፣ እቲ ዝበለጸ ድማ ባዕልኻ ንነፍስኻ ማለት እዩ ሩቅያ ትገብር ማለት እዩ። ኣየቱል ኩርሲ ትቐርእ፣ ኣዋኽር ሱረት በቀራ፣ ፈዋትሕ ሱረት በቀራ ትቐርእ ማለት እዩ። ሱረት ሳፋት፣ ሱረት ሳድ፣ እዚ እንዳቀራእካ ኣልሙዓውዘቴን፣ ቁል ሁወ ላሁ ኣሓድ፣ ኣየቱል ኩርሲ፣ ኣዋኽር ሱረት በቀራ፣ እዚታት እንዳገበርካ ባዕልኻ ናብ ነፍስኻ ኣብ ኢድካ እክብ ኣቢልካ ቱፍቱፍ ኢልካ ኣብቲ ዘሕመካ ደሎ እንዳደረስካ ዱዓኻ ክትገብር ናብ ረቢ ክትውጃህ ባዕልኻ፣ እዚ እቲ ዝበለጸ እዩ። ካብ ቤተሰብካ ድማ እንዳሓመሙ እንተ ደኣ ኣለዉ ኮይኖም ድማ ንዖም እውን ሩቅያ ትገብረሎም። ምናልባሽ ሓደ እውን ትዒቡ እውን ሩቅያ ግበረለይ እውን እንተበለካ እውን ሩቅያ ትገብረሉ ማለት እዩ። ኣንታ ሓሚምካ ደለኻ ግን ሩቅያ ባዕሉ መጺኡ ተገይሩልካ ሰብ ተቐበል ኢኻ። ኣማ ግን ግበሩለይ እንዳበልካ ግን ክትማሳኸን ግን እዚ ካብቲ ከማል ተውሒድ የጉድሎ እዩ። ላኪን እንተ ደኣ ተሸጊርካን ጸቢቡካን ድማ ሙሉእ ተወኩል እውን ናብ ረቢ እንተ ደኣ ኣለካ ኮይኑ እውን እዚ ሩቅያ ምግባር ወይ ተገበሩልካ እውን ጸገም የብሉን ማለት እዩ። ስለዚ ኩላ ግዜ እቲ ሩቅያ ክንገብር ከለና ክንጥንቀቕ ኣለና። ኣብቲ ሸርዒ፣ ኣብቲ ነቢ ዓለይሂ ሰላቱ ወሰላም ዝገበርዎ ኣገባብ ኣብኡ ጥራሕ ከነድህብ ኣለና ማለት እዩ። ونسأل الله عز وجل أن يشفي مرضانا ومرضى المسلمين وأن يوفقنا لما يحبه ويرضاه. وصلى الله وسلم على نبينا محمد.